ሰላም ክቡራትን ኣሕዋት ከመይ ቀኒኹም? ጽቡቕ ንኽትህልዉ እናተመንኹ ሎሚ ኸዓ ሓጋዚ ዝበልኮ መደብ ሒዘልኩም መፂእ ኣለኹ። ግዜ ከይወሰድኩን ኣብ ከብለኩም ናይ ሎሚ መደበይ ሓዳስ ላፕቶፕ ምስ ገዛእናያ ወይ እውን ናይ ቀደም ዝገዛእናያ ክትከውን ትኽእል ከመይ ጌርና ዩዘር ኣካውንት ኔም ፓስወርድ ዩዘር ኣካውንት ፒክቸር ከምኡውን ተወሳኺ ንደቅና ይኹን ንኻልእ ከመይ ጌርና ሓድሽ ዩዘር ኣካውንት ንኸፍት ክንርኢ ኢና ክሳብ መወዳእታ ምሳይ ጽንሑ። ኦኬ እምበር ኣሕዋት ሕጂ ናብ ላፕቶፕ ኣምፂእኩም ኣለኹ። መጀመርያ ሕጂ ደልና ዘለና እንታይ ስምናትና ፒክቸር ከምኡውን ፓስወርድ ናትና ንቀይሮ ደልና ኣለና ወይ ከዓ ሓድሽ ክንእቱ ደልና ኣለና ማለት እዩ። ስለዚ ኣካውንት ዩዘር ኣካውንት ሴቲንግ ክረኽቦ መጀመርያ ኣብዚኣ ናይ ሰርች ባር ትይዋ ኣለኹ ኣብዚኣ ኮንትሮል ፓነል ኢልና ንፅሕፍ ኮንትሮል ፓነል ኣነ ኦልሬዲ መፅያትና ኢፍያ ስለ ዝፅንሖ ኣብዚኣ መፅያላ ኣብዚኣ ደብል ክሊክ ሰክት ድሕሪኡ ከምዚ ዓይነት ገጽ ክመፀልና ኸሊ ብኻልእ ብኸምዚ ቪው እውን ክመፀልና ኸሊ ምናልባት ከይንጋገ ኩሉ ሓደ እዩ ማለት እዩ። ስለዚ ኣበይ ከኣቱ እየ ኣብዛ ዩዘር ኣካውንትስ ትብለላ ኣብዚኣ ደብል ክሊክ ክሰክት እየ ማለት እዩ። ስለዚ እዚ ገጽ መፂልና ኣሎ ብምሉእ ሴቲንግ ናይ ዩዘር ኣካውንት ናትና መፂልና ኣሎ ቀዳማይ ክንገብሮ ዘለና እንታይ ዩዘር ኣካውንት ኔም ናትና ክነእትወሉ ወይ ከዓ ፅሒፍናሉ ተነርና እውን ክንቀይረሉ ንኽእል ኢና ማለት እዩ። ስለዚ ቀዳማይ እዚ ናተይ ፅሒፈላ ስለ ዝፀናሕኩ ክንቀይረላ ኢና ማለት እዩ። ኣብ ላዕሊ ቼንጅ ዩር ኣካውንት ኔም ከብለ ድሕሪኡ ኣብነት ቪቪድ ፀኒሐ ቪቪድ ሾው ክገብረ ቪቪድ ሾው ኢለ ቼንጅ ኔም ኦልሬዲ ስለ ገይረላ ስለ ዝፀናሕኩ ቼንጅ ኔም ክብላ ማለት እዩ። እዚ ሓዳስ ቀይራትለይ ኣላ ማለት እዩ። ድሕሪኡ እንታይ ኢና ክንገብር ናትና እዚ ፒክቸር እዚ ክንቀይሮ ኢና ማለት እዩ ወይ ከዓ ሓዳሽ ተኾይና ኸ ኖርማል ጥርሑ ክፀንሐና ከመይ ጌርና ነእትዎ ክንርኢ ኣለና። ኦኬ እዚ ክንገብር እንታይ ኢና ንገብር ኣብዛ ሜክ ቼንጅ ማይ ኣካውንት ኢን ፒሲ ሴቲንግ ትብለላ ኣብዚኣ ደብል ክሊክ ይፀቅጥ ኦኬ ብድሕሪኡ ከምዚ ዓይነት ገጽ ኣምፂእለይ ኣሎ። ቀዳማይ ዝገብሮ እንታይ እዚ ፒክቸር እዚ ክቕይረ ወይ ከዓ ጥርሑ እንድሕር ፀኒሑ ከዓ ክገብረሉ እየ ማለት እዩ። ስለዚ ዝገብር ኣበይ ከኣቱ ኣብዛ ክሬት ዩር ፒክቸር ትብለላ ክልተ ምርጫ ኣለና ሓደ ካሜራ ሽዑ ትሰኣሎ ማለት እዩ ወይ ከዓ ኣብ ፎልደር ናትካ ተልኢካ ኣብዛ ታሕቲ ወይቲ ብሮውዝ ፎር ዋን ትብለላ ሕጂ ኣነ ኣብ ፎልደር ገይረዮ ስለ ዘለኹ ኣብኣ ደብል ክሊክ ክሰክት እየ ማለት እዩ። ድሕሪ ከምዚ ገጽ መፂና ኣሎ ኣነ ኦልሬዲ ኣዳልየ ስለ ዝፀንሖ እዚአን ኣዳልዮ ፀኒሐ ነዚአን ክመርፅ እየ ካብዚአን ክመርፅ እየ ወይ እውን ኣብ ዝኾነ ፎልደር ሃሉ ደሊና ክንረኽቦ ንኽእል ኢና ማለት እዩ። ስለዚ ኣነ ነዚኣ ከእትዋ እንታይ ክንገብር ነዚኣ እንድሕር ምርጫና ተኾይና ሓንቲ ግዜ ክሊክ ክገብር ድሕሪኡ ኣብዛ ቹዝ ፒክቸር ትብለላ ኣብኣ ክልተ ግዜ ይፀቅጥ ማለት እዩ። ድሕሪኡ ከምዚ ጌራ ተኣትወለይ ስለዚ ናትና ኣካውንት ፕሮፋይል ፒክቸር ካ ቀይርና ኣለና ማለት እዩ። ኦኬ ቀፂልና እንታይ ክንገብር ኢና ፓስወርድ ናትና ክነእትወላ ኢና ወይ ከዓ ክንቀይረላ ኢና ማለት እዩ። እዚ ክንገብር እንታይ ኢና ንገብር ኣብዛ ሳይን ኢን ኦፕሽንስ ትብለላ ኣብዚኣ ክልተ ግዜ ክሊክ ክገብር ድሕሪኡ ኣብዛ ናይ መፍትሒ ምልክት ዘላ ኣብዛ ፓስወርድ ትብለላ ኣብኣ ክልተ ግዜ ክሊክ ክገብር ከምዚ ይመፀለይ ማለት እዩ። ሕጂ ኣነ ሂብያ ስለ ዝፀናሕኹ እንታይ ክብላ ቼንጅ ክብላ ማለት እዩ። እንተዘይ ሂብኩማ እንተዘይፀኒሖም ወይ ከዓ ሓዳሽ እንድሕር ኮይና እንታይ ክሬት ኢኹም ትብልዋ ማለት እዩ። ስለዚ ቼንጅ ይብላ እዚኣ ኣነ ሕጂ ክቕይረ ዋላ እውን ክትቀይርዋ ተደልዩኩም ከዓ ከምዚ ጌርኩም ክትቀይርዋ ትኽእሉ ኢኹም ማለት እዩ። ሕጂ እንታይ ትብለና ኣብዚ ከረንት ፓስወርድ ከለን እቲ ዘሎ ሕጂ ማለት እዩ። እዚ ንዕኡ ክብአ ንዕኡ ምስ ሃብኳ ኔክስት ክብላ ማለት እዩ። ኦኬ ብድሕሪኡ እቲ ሓድሽ ፓስወርድካ ኣብዚ የስፍሮ ማለት እዩ። ካልኣይቱ እንታይ ይብለና ኮንፊርም ፓስወርድ ይብለና ኣሎ እዚ ከዓ እንደገና ይደግሞ ማለት እዩ። ንዓ ይደግመ ዘሰይ ማለት እዩ። ድሕሪ እንታይ ይብለና ኣሎ ፓስወርድ ሂንት እዚ ሕጂ ሂንት ዝኾነ ንዓኻ ንዳሕራይ ሂንት ዝኾነካ ኣብዚ ዝኾነ ይፅሕፍ ማለት እዩ። ንኣብነት ኣነ እንደሆነ ፅሒፈ ኣሎ ኣብዚ ድላይኩም
ዘይትርስሕዎ ነገር ክጽሕፈለኩም ማለት ሽዑ እንታይ ብላ ኔክስት ብላ እንደገና መሽ ፊኒሽ ብላ ማለት እዩ። ኦኬ ባሕርባት ከም ዝገርና ዩዘር አካውንት ኔምናትና ፓስወርድ ከምኡውን ዩዘር አካውንት ፒክቸር ከም ዝገርና አማዕራሪና ወይ ከዓ እታ ላፕቶፕ ሓዳሽቲ ኮይና ከም ዝገርና እንገብረላ ኣለና ማለት እዩ። ኦኬ ቀፂለ ሕጂኻ ሓንቲ ኣገዳሲት ካ ምዚኣ ትኸይድ ዩዘር አካውንት ናይ በይንና ወይ ከዓ ናይ ካልእ ሰብ ከመይ ጌርና ኣብ ሓንቲ ላፕቶፕ ክንከፍት ንኽእል ክሪአኩም እየ ማለት ካብ ሓደ ንላዕሊ 2-3 ዩዘር አካውንት ናይ ደቅና ክኸውን ይኽእል ናይ መሳርሕትና ናይ ተፈላለየ ክኸውን ይኽእል ዩዘር አካውንትናትና በበይኑ ኣብ ሓንቲ ላፕቶፕ ክንገብሮ ንኽእል ማለት እዩ። እዚ ኸ ኣዝዩ ኣገዳሲ እዩ ማለት ስለዚ ነዚ ከመይ ጌርካ ትገብሮ ክሪአኩም እየ። ኦኬ መጀመርያ ኣብዛ ስታርት ባቶም ኣብዚኣ ሓንቲ ግዜ ክሊክ ንገብር ብድሕሪኡ ሴቲን ኣብዛ ሴቲን ደብል ክሊክ ንገብር ማለት እዩ። ብድሕሪኡ ከምዚ መፂና ኣሎ ቀፂልና ኣብዛ አካውንት ትብለላ ኣብዚኣ ደብል ክሊክ ንገብር እዚ ናብቲ ናይ ኣንተወይ ገፅ ኣምፂርና ኣሎ። እንታይ ኢና ደሊና ዘለና ንሕና እዚ ናትና ንበሎ ካልእ አካውንት ካ ናይ ካልእ ስራሕ ወይ ከዓ ናይ ካልእ ሰብ ከመይ ጌርና ብሓንቲ ላፕቶፕ ክንከፍት ኢና ንርኢ ማለት እዩ። ስለዚ ኣበይ ንኸይድ ኣብዛ ፋሚሊ ኤንድ ኣዘር ዩዘርስ ትብለላ ኣብዚኣ ደብል ክሊክ ንገብር ድሕሪኡ ኣብዛ ኣድ ሳምዋን ኤልስ ቱ ዚስ ፒሲ ትብለላ ኣብዚኣ ደብል ክሊክ ገብር ማለት እዩ። ኦኬ ንእሽ ንፀበያ ኦኬ ቀፂሉ ከም ገፅና እንታይ ኢና ንገብር ኣብዚ ኢሜይል ይብልና ወይ I don't have this person's sign in information ትብለላ ኣብዚኣ ደብል ክሊክ ይትቦ ቀፂሉ ከምዚ ምፂና ኣሎ ኣብዛ ኢሜይል አይዲ ሃብዋ ይብለና ኣሎ ኦልሬዲ ስለዘይብልና ንሕና እንደገና እንታይ ኢና ንብል ኣብዚኣ አድ ዩዘር ዊዝኣውት ማይክሮሶፍት አካውንት ትብለላ ኣብዚኣ ሓትፈል ደብል ክሊክ ንገብር ድሕሪ ከምዚ መፂና ኣሎ ማለት ይብለና ኣሎ create a user for this piece ይብለና ኣሎ እዚ ሕጂ እንደገና እንታይ ይብለና ኣሎ who is going to use this piece ይብለና ኣሎ ኣብዚ እንታይ ንገብር ንምንታይ ንጥቀመሉ ዘለና ኣለና ወይ ከዓ ስም ናይ ትጥቀመሉ ዝደሊ ሰብ ንፅሕ ማለት እዩ። ንኣብነት ኣነ ቪቪድ ፎቶግራፊ ኢለ ስም ሂበ ኣለሁ ኦኬ ዘን ሜክ ኢት ሴኪር ትብለና ኣሎ ኣብዚ ፓስወርድ ነቱ ማለት እዩ ሓድሽና ነቱ ፕሌስ ኣብዚ ክንርሳዕ ይብልና ሪኢንተር ፓስወርድ ትብለና እንደግሞ ማለት እዩ እንደጊምና ንፅሕፎ እንደጊምና ንፅሕፎ ኦኬ ኦኬ ኣብዛ ሕቶታት ትበናላ ማለት እዩ እንታይ ትብለና ኣላ in case you forget your password ትብለና ሕጂ ኣብዚ ምናልባት ናትና ፓስወርድ እንድሕር ረሲዕና በዚ ሕቶታት እዚ ጌርና ክንከፍታ ንኽእል ኢና ማለት ስለዚ ነዚ ሕቶታት ሰለስዩ ክንምልሶ ኢና ማለት እዩ። ኣብዚ ንመርፅ ማለት እዩ ቀዳመይቲ እንታይ ትብለና ኣላ what was your first pet's name እዚ እንታይ ማለት እዩ ከምዚ ናይ ቁጥሮት ስምካስ ከምዚ ናይ ቁጥሮት ስም ማለት እዩ ናይ ቁጥሮት ስምካስ ምን ነይሩ ማለት እዩ። ስለዚ ንዓ መርፃ መልሳናትኻ ኣብዚኣ ፅሕፍ ማለት እዩ። ስለዚ ንኣብነት ኣነት ሚለ ኤስኤስ ክብላ ማለት እዩ ቅርሶ ጥራይ የብለኝ 3 ኤስ ፅሒፈላ ኣለኹ ድሕሪኡ ሴኩሪቲ ኩዌሽን 2 ከኣትየ ኣብዚኣ ክሊክ ክገብር ዘን እንታይ ካልእቲ ክመርፃ እንታይ ትብለኒ ኣላ ዋትስ ዘ ኔም ኦፍ ዘ ሲቲ ዌር ዩ ዌር ቦርን እዚ ኸ እቲ ተወለድካሉ ከተማ ወይ ከዓ ዓዲ እንታይ ትበሃል ትብለኒ ኣላ ንዓ ክመርፃ ኣብዚኣ ናታ መልሲ ንኣብነት ኣብዚኣ ኸ ቢ 3 ግዜ ቢ ፅሒፈላ ኣለኹ ክንርሶ ይብልና ነዚ ቀፂሉ ሴኩሪቲ ኩዌሽን 3 እንታይ ትብለና ኣላ what was your childhood nickname ትብላላ ንዓ ክመርፀ ናታ መልስኻ ንኣብነት ሲ ክገብረ 3 ሲ ገይረ ኣለኹ ብድሕሪኡ ኔክስት ንብላ ኦኬ ስለዚ ከምዚ ጌርና ሓንቲ ካልእ ዩዘር አካውንት ሰሪሕና ኣለና ማለት እዩ። ቀፂልና ከምዚ ጌርና ካልእ መዓልቲ ጠዊቕና
ሪሙቭ ክንገብሮ ንኽእል ኢና ማለት እዩ። ኦኬ ንኣብነት ሕጂ ቸክ ክንገብር ኢና ኣብዚኣ ስታርት እንትቦ ድሕሪኡ ኣብዛ ዩዘር ኣካውንት ኣብዚኣ ፕሮፋይል ትሪእዋ ኣለኹም ኣብዚኣ ሓንቲ ግዜ ክሊክ ክገብር ርእይዋ እታ ናይ ቅድም ቪቪት ትብል ኣላ እዛ ናይ ሕጂ ዝገበርናያ ቪቪት ፎቶግራፊ ማለት እዩ። ስለዚ ብዘን ክልተ እዚአን ዝተፈላለየ ዶክመንት ወይ ከዓ ዝተፈላለየ ሰባት ክጥቀሙ ይኽእሉ እዮም ማለት እዩ። ኦኬ ኣብዚ ክንፈልጦ ዘለና ኣብዛ ሓንቲ ዩዘር ኣካውንት ዘሎ እቲ ሓደ ሰብ ክኸፍቶ ፓስወርድ ተዘይሂብካዮ ወይ ተዘይፈሊጥዎ እቲ ሓደ ሰብ ክኸፍቶ ይክእልን እዩ ማለት እዩ። ኦኬ ንኣብነት ሕጂ ከሪአኩም ንክልቲአን ሳይን ኣውት ክብለን እንድሕር ተደልያ ኣብዚኣ ክልቲአን ሳይን ኣውት ኢለ የውፀን እታ ዝመረፅናያ ወይ ከዓ እታ ዝደለናያ ሽዑ ፓስወርድ ሂብና ንኸፍታ ማለት እዩ። ንኣብነት ሕጂ ኣነ ሳይን ኣውት ክብለ ንክልቲአን ከውፀን እየ ማለት እዩ። ከምዚ ጌራ ኦልሬዲ እታ ላፕቶፕና ተዓፅያ ኣላ ማለት እዩ። ከምኡውን ተዓፅያ ፀኒሓ እንድሕር ወሊዕናያ ልክዕ ከምዚ ዓይነት ተምፀልና ማለት እዩ። ዘሴም ሽዑ ኣብዚ እቲ ዘለናያ ዩዘር ኣካውንት መሪፅና ንኸፍቶ ማለት እዩ። ንኣብነት ኣነ ሕጂ እዚኣ ናይ ዓንቲ ወይ ተኸፊተ ቁርብ ግዜ ስለትወ ዘለና እዚኣ ናይ ቅድም ዝነበረት ክኸፍተ ኣብዚኣ ፓስወርድ ሂበ ይኸፍታ ማለት እዩ። ነዚኣ እንድሕር ደሊኻ ዘሴም ናታ ፓስወርድ ሂበ ይኸፍታ ማለት እዩ። ስለዚ እዚ ክልቲኡ በበይኑ ዩዘር ኣካውንት ወይ ከዓ ዝተፈላለየ ሰባት ክጥቀሙሉ ይኽእሉ ማለት እዩ። ስለዚ ነዚኣ ፓስወርድ ሂበ ኣለኹ ይኸፍታ ነቲኣ እውን ዘሴም ከምኡ ናታ ፓስወርድ ሂበ ይኸፍታ ማለት እዩ። ከምዚ ጌርና ዝተፈላለየ ዓይነት ዩዘር ኣካውንት ኣብ ሓንቲ ላፕቶፕ ክንጥቀም ንኽእል ኢና ማለት እዩ። ባርከስ ናይ ሎም መደበይ ነዚ ምስሊ ጠቒምኩም ክኸውን ተስፋ ገብር። ኣብ ዝመፅእ መደብካ ዝተፈላለየ ንዓኹም ይጠቅምን ይምህርን ዝበልክዎ መደባት ሒዘልኩም ክመፅእ ኣብ ውሽጢ 3 ወርሒ ልዕሊ 1000 ሳብስክራይብ ብምግባር ኣዝና ነመስገና ኢና። እቶም ዘይገበርኩም ከዓ ሳብስክራይብ ብምግባር ዓማዊልና ክትኮኑ ንዕድመኩም። ርእይቶ ወይ ሕቶ ዝህልወኩም ከዓ ኣብ ቦታ ኮመንት ፃሓፉልና። ላይክ ሸር ምግባርካ ኣይትረስዕ። ሸሰና እዩ።